ወናኒት እዚ ዛንታ ሓቀኛ ሽማ ክዕቀበላ ሓቲታትኒ ዘላ፣ ናይ ብርዒ ስማ ግን ሰምሃር ኢለያ ኣለኹ። ናብ ዝኸበርካ ንጉስ ልበይ። ሃኒ፣ እዛ ደብዳቤ ሓጻር እያ፣ ብዙሕ ትሕዝቶ ኣለዋ። ንምንታይ ከረድኣካ ክጽሕፈልካ ኣይርድኣንን ኣሎ። ይበኪ ግን ኣለኹ። ንብዓተይ እውን ኣብ መስመር ናይዚ ወረቐት ይስነድ ስለ ዘሎ ክምስክረለይ እዩ። ዝያዳይ፣ ዓሻ ፍቕሪ ምሽ ኣፍቂረካ? ገርሂ ምዃነይ ግን ስለምንታይ ዓሻ ኣቑጺሩኒ? ኣነ እኮ ስለ ዘፍቅረካን ስለ ዝኣምነካን እምበር ከምዚ ክትገብረኒ ኢለ ድየ ኩሉ ድሌታትካ ኣማሊኤልካ? ኣኽ፣ ኣይትኣምነንን ትኸውን እምበር ከምዚ ግበር ምስ በልካኒ እኮ ነብሰ ስጋይ ግፍፍ ዝበለኒ። ይትረፍ ልብሲ ዘይብሉ ኣካለይ ንዓኻ ክሰደልካ፣ ኣነ እውን ደፊረ ተኣፋፊ ኣካላተይ ጠሚተዮ ኣይፈልጥን። ምስ በልካኒ ገይረዮ። ሃኒ፣ እመነኒ፣ ክዝክሮ ነብሰይ ትዝዝ የብለኒ ኣሎ። ኡፍ። ፈለማ ኣብዚ ዓዲ ምስ ኣተኹ ጽምዋ ነይርኒ። የማን ጸጋም እንተጠመትኩ መንደቕ ገዛ ጥራይ ዝጽበየኒ ነይሩ። ምሳኻ ምስ ተላለኹ ግን ጽምዋይ ሃዲሙ። ኣእዛነይ ጥዑማት ቃላትካን ድምጽኻን ኣስተማቒረን። ፈለማ ክንላለ እንከለና ንስኻ መልኣኽ ኢኻ ነይርካ። ደጊም ኢለ ኸኣ ንኣምላኸይ ከም ትምኒተይ ዝሃብካኒ ኢለ ብብርከይ ተንበርኪኸ ኣመስጊነዮ። ለካ የዕንተይ ተዓሚተ እምበር ንስኻስ ቃሕታይ ኣይነበርካን። ፋልማይ ስለ ዝነበርካ ዶ ትኸውን ዓይነይ ዓሚትካኒ? ዝያዳይ፣ እንዳሓደርካ እቲ ኣነ ዝፈልጠካ ዘይኮንካስ ካልእ ሰብ ክትከውን ጀሚርካ። ጋሻ ጠባይካ ኣይተቐበልክዎን። ኣነ ብልበይ ከስፍረካ ከለኹ ብኸምዚ ኣይሃነጽኩኻን። ከም ውዱእ ሰብ እየ ሓሲበካ። መዓልታዊ ኣብ ውሽጢ ልበይ ተዕንብባ ዝነበርካ ቆጽሊ ፍቕርኻ እንዳዓበየት ግዝኣታ ምስ ኣስፋሕፍሐ መዝሚዝካኒ መስለኒ። ድኻመይ ክትምዝምዞ ናብ ዘይደለኽዎ ክትመርሓኒ ግን ነይርካ። ኣይፋልካን። እቲ ቀደም ከማናይ ክንላለ ከለና ኩሉ ትሓተኒ እኮ ይኣብየካ ነይረ። ንፍቕሪ እውን ብኽንደይ ግድን ኢኻ ኣላሊኻኒ። ይኣብየካ ነይረ። እንዳሓደርካ ግን ሙሉእ ስለ ዝተቖጻጸርካኒ ዝፍንፍኖን ክሰምዖ ዝጸልኦ ዝነበርኩ ፍጻመ ኣብ ነብሰይ ወሪዱ። ንምንታይ ከምኡ ጌርካ? ደሓን ይኹን፣ ገይረዮ እየ። ኣነ ክገብሮ ከለኹ ጽባሕ ደይ ብሓንሳብ ኢና ክንነብር፣ እንታይ ዶ ክጎድለኒ ኢለ እየ ሰዲደልካ ምሽ? ንምንታይ ንኽብረይ ብሓንሳብ ደምሲስካዮ? ኣነ እኮ ፍቕርኻ ክትውስኽ እምበር ብንዕቐት ክትጥምተኒ ኢለ ኣይኮንኩን ሰዲደልካ። ምዃኑ ሓቅኻ፣ እቲ ትፍንፍኖ ናይ ካልእ ስእሊ ርኢኻ ንዓይ ብዋግአን ከም ትዒረን ደኣ መዓስ ጠፊኡኒ ነይሩ? ሃኒ፣ ትዝክሮ ዶ ብቐዳማይ ንምንታይ ቴሌፎን ምቕባል ኣቢኻኒ ኢለ ተጨቓጪቐካ? እንታይ ኢልኪ? ንኽንደይ ሸራሙጥ ኢና እሞ ክንቅበል? ቃላትካ እኮ እዩ ሃኒ። ስለምንታይ ግን? ሰቲኻ ስለ ዝነበርካ? ዋላ ስተ እምበር ናይ ልብኻ ኢኻ እኳ ትዛረብ። ኣነ ሸርሙጣ እየ ማለት ድዩ? ኣነ ደኣ እሞ ስነ ስርዓት ዘለኒ እንድየ ዝመስለኒ ነይሩ። ለካ እቲ ዝገበርክዎስ ክብሪ ኣልቦ እዩ ገይርኒ። ኦኬ፣ ተቐቢለዮ። እንታይ ደልየካ እየ? እሺ፣ ብናትካ ኣጠማምታ ሸርሙጣ ኮይነ ኣለኹ። ሸርሙጣ ምስ በልካኒ ቴሌፎነይ ዓጽየ፣ በይነይ ኣብ ገዛይ ዓጽየ እኮ በኽየ። ዳሕራይካ ግን ኣይጸርክዎን። ካብ ኣፍካ ንስጋይ ዝቕንጥጡ ኣስካሕካሕቲ ጸርፍታት እንዳጸረፍካ፣ ገንዘብ ተዘይሂብክኒ ስእልኺ ኣብ ፌስቡክ ክዝርግሖ ኢልካ ዓመታት ኣሳቒኻኒ። ሃኒ፣ ኣነ ክሳቐ ኢለ ድየ ምሳኻ ብፍቕሪ ጀሚረ? ትኣምነኒ ዶ ትኸውን? ኩሉ ገንዘበይ ወሲድካዮ ኢኻ። ናብ ስድራይ 3 ዓመት ገይረ ሰዲደ ኣይፈልጥን። ዘዝረኸብክወን ንዓኻ ይህበካ ኣለኹ። ዋላ ንምግበይ እውን የብለይን። ደሓን፣ ገንዘብ ውሰዶ። ክብረይ ግን ምለሰለይ። ኣነ ክብርቲ ጓል እየ። ዘይፈልጦ ህይወት ኣፈቲንካ ኣብ ዕሸል ዕድመይ ፍቕርኻ ኣስሪጽካ ናትካ ጊላ ጌርካኒ ኣለኻ። ደሓን፣ ደሓን፣ ፍቕርኻ እውን ትረፈኒ። በጃኻ ግን ክብረይ ምለሰለይ። ኣነ የፍቅረካ እንድየ። ሓንሳብ ፍቕሪ ዝጸረት ልበይ ድማ ጽልኢ ክተመንጩ ዓቕሚ የብላን። ኣይጭክነልካን እየ። ስለዚ ይጭክነልካ እየ እኮ ማዕረ እየ ዝብለካ ዘለኹ። ሕጂ እውን ደሓን፣ ፍቕርኻ እሞ ትረፈኒ። ህይወተይ ከመሓድር ሰላም ክረክብ ግን ኣፍቅደለይ። ዝያዳይ፣ ብዙሕ ኢኻ ምሂርካኒ። 2 ዓመት ምሉእ ብስቓይ ክግረፍ ከለኹ፣ 3 ወርሒ ጥራይ ኢኻ ፍቕርኻ ሂብካኒ። ንሰብ ክትሓስር ልቸንሳኻ ባዕልኻ ኣሕሊፍካ ከም ትህቦ ድማ ዓብዪ ትምህርቲ ምሂርካኒ። ኣብተን 3 ወርሒ ግን ተቖጻጺርካኒ ኢኻ። ምሽ ኣነ ምስኪነ ኣማኒት ሰብ ኣሚነ እኮ እየ ዘይኣምነሉ ዕርቃነይ ብካሜራ ሰኒደ ሰደድኩልካ። ፍቕሪ ብኡ ዝዕየር መሲሉኒ ነይሩ። ለካ ባዕለይ እየ ጸዲፈ። ሕጂ ግን ስቓይ ይኣኽለኒ እባ። እዛ ደብዳቤ ናባኻ ይሰዳ ኣለኹ። ኩሉ ውሽጠይ እውን ኣብዛ ደብዳቤ ተሰኒዱ ኣሎ። ኣፍቂረካ እንዴ፣ ፍቕርኻ ግን ካብ ልበይ በኒኑ ነበረያ ነበረይ ክኾነለይ ቀሪቡ ኣሎ። ሕጂ ከምቲ ዘሸግረካ ዝነበርኩ ፍቕሪ ዶ ገለ ኣይብለካን እየ። ንስኻ ድማ ናጽነት ሃበኒ። ሓኔ፣ ይርዳእካ ኣሎ ምሽ? ነብሰይ፣ ግዜይ፣ ክብረይ፣ ብዓብዩ ድማ ህይወተይ ኢኻ ኣኳሓሺሽካለይ። እዚ እውን ክቕበሎ እየ። ሓንቲ ክልምነካ ግን፣ ነታ ኣብ ውሽጢ ልበይ ብጣዕሳ በቒላ ዘላ ነብሰ ስጋይ ትገፈኒ ቁስሊ መታን ከሕውያ ደግፈኒ እምበር ኣይተጽድፈኒ። መወዳእታ ቃለይ እያ እዚኣ። ምሳኻ ዝኾነ ዝምስርቶ ፍቕሪ የብለይን። ኣይትሕሰቦ። ኣብ ልበይ በተን 3 ወርሒ ዝሃነጽካያ ፍቕሪ ክብሪ ኣለካ። ግን ከኣ ኣብ ዝሓጸረ ግዜ ካብ ህይወተይ ወጺኻስ ሃሲስካ ኢኻ። መልእኽተይ በጺሕካ ኣንቢብካ ክትርዳእኒ ተስፋ እገብር። ካብታ ኣዝያ ተፍቅረካ፣ ሕጂ ግን ህይወታ ኣጽሊእዋ ንውሳነ ሃሰስ ትብል ዘላ፣ ካብ ብልባ ትፈትወካ ሰምሃር። ክቡራት ሰማዕቲ፣ እዚ ዛንታ ሓቀኛ ዛንታ ኮይኑ፣ ብመልክዕ ደብዳቤ ፍቕሪ ገይረ ብናተይ ቅዲ ዘዳለኽዎ ዛንታ እዩ። ናብ ዋና ዛንታ እውን ሰዲደላ ኣለኹ። ነዛ ቪድዮ ኩልና እሞ ንስማዓያ፣ ነተን ኣብ ቀረባና ዘለዋ መሃዝትናን ኣሕዋትናን ከኣ ካብዚ ሕማቕ ነገር ክገላገላ ዓገብ ንበለን። ከምዚ ዓይነት ቪድዮ ንኻልኣይ ግዜ ዘውጽእ ዘለኹ፣ በጃኽን እባ ትጋገያ ኣለኽን። እዚ ንህይወትክንን ንፍቕርኽንን ኣብ ሓደጋ ዘእቱ ሕማቕ ነገር እዩ። ብኸምዚ ዝመጽእ ፍቕሪ ይትረፍክን። ጽባሕ ንግሆ በዓል ሓዳርን ኣቦ ደቅኽንን ንዝኸውን ከምዚ ዓይነት ጌርክን ክብሪ ክትገዝኣ ምሕሳብክን ጌጋ ኣለኽን። ንመጻኢ ዝደልየክን ሰብ ድማ ከምኡ ኣይብለክንን እዩ። እቶም ከምኡ ትገብሩ ዘለኹም ኣወዳት ምሕረት የውርደልኩም። ሓደራኽን ከኣ ኩልኽን ኣሕዋት ከምኡ ዝሓተክን ወዲ ፍቓደኛታት ክትኮና ከም ዘይብልክን እየ ዝመኽረክን። ብሩኽ ቅነ፣ ሓውኹም ያዕቆብ ዳዊት ካብ ዩጋንዳ። ብሩኽ ምሸት።